በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስጥራሉ ለእግዚአብሔር ከመይ ትውዕሉ ከመይ ተምስዩ አነ አምላክ ይመስገን ሰላሜ ከምታን ሰላም ዘለኹ ሰላም ክትኮን ደሞ በዓልቲ መለስ ተስፋዬ ንለማዓንቲ ከዓነ እዚ ፈራዲ ኣምላኽ ትብል ርእስተ ይዘልኩም መፅእ ኣለኹ ሓቢርኩም ንክትፅንሑ ትሕትና የለኹ። እቲ ፈራዲ ኣምላኽ ሓቂ ምዃኑ እንፈልጥ ኢና። ሮሜ ምዕራፍ 2 ፈቕዲ 2 እቲ ኣብኣቶም ከምዚ ዝበለ ዝገብሩ እትፈርድ ባዕልኹም እውን እትገብሮ ሰብ ካብቲ ፍርዲ ኣምላኽ እትመልኦ ዶ ይመስለካ ኣሎ? ወይ ከዓ ህይወትና ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ሃብቲ ህያውነት ፃውራ ምዃኑ ዓቕሊ ዶ ትንዕቕ ኣለኻ? ግንከ ብትረትካን ብዘይምንሳሕ ልብኻን ነቲ ብመዓልቲ ቁጥዓ ምግላፅ ቁኑዕ ፍርዲ ኣምላኽ ዘውርድ ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ ማለት ነቶም ሰናይ እንገብሩ ተዓጊሶም ግርማና ክብርን ዘይምጥፋእና ዝደልዩ ናይ ዘለኣለም ህይወት ክህቦም እዩ። ነቶም ንዓመፅ ዝእዝዙ እምበር ንሓቂ ዘይእዝዙ መሻሮቲ ግና ቁጥዓን መዓትን ከውርዶም እዩ። እከይ ነትገብር ዝበለት ኩላ ነፍሲ ሰብ ጭንቀትን ፀበባን ከወርድ እዩ። ቅድሚ ንኣይሁዳውያን ከምኡ ከዓ ንፀራኣዊ ሰናይ ንዝገብር ዝበለ ኩሉ ግና ግርማን ክብርን ሰላምን ክወሃቦ እዩ። ቅድሚ ንኣይሁዳውያን ከምኡ ከዓ ንፀራኣዊ ኣብ ኣምላኽሲ ኣድልዎ ገፅ የልዎን። እግዚኣብሔር ቁኑዕ ፈራዲ እዩ ማለት ብዘይ ኣድልዎ ቁኑዕ ፍርዲ ማለት ነቲ ሓቂ ሓቂ ብምባል ብዘይ ሓሶት ንሓቂ ምቕም ማለት እዩ። ካልኣይ ሳሙኤል ምዕራፍ 12 ፈቕዲ 11 ክንምልከት ንኽእል ኢና ከለና ኣብ መንጎ ዳዊትን ኣብ መንጎ ቤርሳቤህን ፈርዲ ዝነበረ እግዚኣብሔር እዩ። ዳዊት ብዘይ ድልየቱ ንባርሴባ ዓሚፁ ንባርሴብሂ ዓሚፁ ንሰብኣያ ኦርዮ ኮላይ ቀታቲሉ ግና ዋላ እኳ ቤርሳቤህ ዓቕሚ ዘይብላ ኮይና እንተተበደለት እግዚኣብሔር ግና ሓቀኛ ፈራዳይ ዘየድሊ ስለ ዝኾነ ኣይርስዕን። ንቤርሳቤህ ንዳዊት ቀፂዕዎ እዩ። እግዚኣብሔር ንዳዊት በታ ዝገበራ ሓጢኣት ሰይፊ ንዘለኣለም ካብ ቤትካ ኣይክለቅቕን እዩ ኢልዎ እዩ። ዳዊት ከም ልበይ ዝበሎ እግዚኣብሔር እዩ። ግና እግዚኣብሔር ስለ ቁኑዕ ዘየድሊ ዝኾነ ንዳዊት ኣይገደፎን። ሰብ ሓቂ ዝበሃል ከድልዮዎ ንኩሉ ሰብ ብሓደ ዓይኒ ክርአ ከሎ እዩ። እቲ ክትምንዝር ረኺብናያ ኢሎም ዝኸሰስዋ ኣይሁዳውያን ማርያም እንተ እፍረት እውን እግዚኣብሔር ሓቀኛ ፈራዲ ፈሪዱላ እዩ። ናይ ባዕሎም ሓጢኣት ኣብ ግንባሮም ክርኡ ገይሩ ካባኻትኩም ሓጢኣት ዘይብሉ እምኒ ኣልዒሉ ይህረም ምስ በሎም ኩሎም ገዲፎምዎ ከይዶም እዮም። ንሳ ግና ሓጢኣት ኣሚና ምሕረት ረኺባ እያ። ዘለዋውያን ምዕራፍ 19 ፈቕዲ 15 ኣብ ሓኩም ቁኑዕ ፍርዲ እውን ይብል። ሰብ ንባዕሉ እናሰረቐ እናዘመወ ኣብ ጎይላ እናወዓለ ንሰብ ክፈርድ ኣይኽእልን እዩ። ናይ ባዕሉ ሓጢኣት እዩ ክምልከት ዝግብኦ። ኣይትፍረዱ ከይፍረደኩም ስለ ዝተባሃልና ንሰብ መፍራድ ከምዘይግባእ ማቴዎስ ምዕራፍ 7 ፈቕዲ 3 ኣብ ዓይንኻ ዘሎ ጉንዲ ዘይፈለጥካ ንምንታይ ኣብ ዓይኒ ሓውካ ዘሎ በሰር እትርኢ? ወይ ከመይ ጌርካ ኢኻ ናይ ሓውካ ካብ ዓይንኻ በሰር ከውፅአልካ ግደፈኒ እትብሎ? እንሆ ጉንዲ ኣብ ዓይንኻ ኣሎ። እታ ግብዝ ቅድሚ ካብ ዓይንኻ ጉንዲ ኣውፅእ ሽዑ ካብ ዓይኒ ሓውካ በሰር ንምውፃእ ኣፀቢቕካ ትርኢ። ሉቃስ ምዕራፍ 18 እቲ ፈሪሳዊ እውን ነቲ ቀራፂ እናተማፃደቐ ብትዕቢት ክፈርዶ ንርኢ ኢና።
ፍያታዊ ዘጸጋም እቲ ምስ ጎይታ ዝተሰቐለ ኮይኑ ንጎይታ ክፈርድ ንርኢ ኢና። ዝግባእ ፍርዲ ድማ ኣሎ። እግዚአብሔር ብዝሃቦም ጸጋ ዝፈርዶ መንፈሳዊ ኣቦ ክግስጾ ይኽእል እዩ፣ ምክንያቱ ስልጣን ስለ ዘለዎ። መንፈሳዊ ኣቦ ንተማሃራይ እናጠፍአ ስቕ እንተርእይዎ ዘይግሰጽ እግዚአብሔር ነፍሱ ካፍቲ መምህር እዩ። ዘድልያ እንተገሲጾምዎ ዘይምስማዕ ግና ካብ ድሞ ናጻ ይኸውን። ቀዳማይ ጢሞቴዎስ ምዕራፍ 5:20 ነቶም ኃጢአት ዝገብርዎ እቶም ካልኦት ምእንታን ክፈርሑ ኣብ ቅድሚ ኩሉ ግን ሓዮም ናይ እግዚአብሔር ኣገልጋሊ ክገንሕን ክቐጽዕን ክሻብ ሞት ክፈርዶ ይኽእል እዩ። ግብረ ሐዋርያት ምዕራፍ 5:1 ሐዋርያ ቅዱስ ጴጥሮስ ንሃናንያን ሲፒራን ከም ዝፈረዶም ሕዝቅኤል ምዕራፍ 33:8 ኣነ ነቲ እታ ረሲእ ብርግጽ ክትመውት ኢኻ እንተ በልክዎ ኢልካ ከተጠንቀቕ እንተዘይተዛሪብካዮ እዚ ረሲእ ብስር ስእንነቱ ክመውት እዩ። ደሙ ግና ካብ ኢድካ እዩ ዝደልዮ። ግን ከነቲ ረሲእ ካብ መንገዲ ክምለስ እንተ ኣጠንቂቕካዮ ንሱ ከዓ ካብ መንገዲ እንተዘይተመለሰ ንሱ ንስር ረሲእነቱ ክመውት እዩ። ንስኻ ግና ንነፍስኻ ኣድሒንካያ። እቶም ስልጣን ዝተውሃቦም ኣቦታት ብኣገባብ እንድሕር ደኣ ዘየመሓድሩ ኮይኖም እግዚአብሔር ይቆጽዖም እዩ። ካህን ኢሊ ቀዳማይ ሳሙኤል ምዕራፍ 2:24-25 ንደቂ ጥፋት ክጠፍኡ እናረኣየ ስለዘይቀጽዖም ካብ እግዚአብሔር መቅጻዕቲ መጺዎም እዩ። ምክንያቱም ደቂ ኮንትነትካ ከዕብዮም ኣለዎ። ወላዲ ሰብኣይ ወይ ሰበይቲ ኣብ ሓዳር ክዕመፁ ከለዉ እውን እግዚአብሔር ይቆጽዖም እዩ። ግን ንምንታይ እዩ ኩሉ ግዜ ቅኑዕ ፈራዲ ነስእን ዘለና እንተኢልና ሓደ ብፍቅሪ ንዋዩ ስለ ነተሓዝ እዩ። ዘዳግም ምዕራፍ 16:19 ጎቦ ናይ ጥበበኛ ዓይኒ ይዕውር እዩ፣ ናይ ጻድቃን ቃል የጥምም እዩ። ስለዚ ጉቦ ኣይትቀበሉ። ማቴዎስ ምዕራፍ 28:11-15 ክርስቶስ ከም ዝተንስአ እናረኣየ ግና ጉቦ ስለ ዝተውሃቦ ሐዋርያት ብቅድስና ሰሪዖም ወሲዶም ብድቁስና ሰሪዖም ወሲዶም ኢሎም ሓስዮም እዮም። ስለዚ ናይ ገንዘብ ፍቅሪ ዘየጥፍሉ ዓለማዊ ይኹን መንፈሳዊ ስልጣን ክተሓዝ ኣይግባእን እዩ። ቅኑዕ ፈራዲ ብዘይ ኣድልዎ ክፈርድ ስለዝኽእል ካልኣይ ኣካል ዓሌታውነት ተዘይጠፊእና ስልጣን ሒዝና ሓቂ ክንፈርድ ኣይንኽእልን ኢና። ጎይታ ዓሌታዊ ሕማቅ ምዃኑ ንኸምህረና ሐዋርያት ካብ 12 ነገደ እስራኤል እዩ ኣዳልዩ ጸዊዑልና። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ብዘን ተውጠክዎ ብኣፈ ትጉሃን መላእክቲ ይታረምልኝ።